سلام كميتم شيك برات عزبتين لومي سنبت تدالو زيناو مسنادون فيلم مالونا مساهم تصنحن زينا زارب ميكائيل حرقو فلما جنبك نتوتاتو فيلم أبي موكس هوسبيتال قاش باركاس توارد حكمنا عيني بوقوع استمالنا غرغلوتيو بالو شنفر ميسي تمرتي زوبا ماكر بتكنولوجي كمبيوتر موسيقى انزا سلطنو 240 كلتا تمارو عملهم ኤርትራውያን ስፖርተኛታት ኣብ ዝተፈላለዩ መድረኻት ውድድር ድሙቕ ዓወት ኣመዝጊቦም ኣብ ዜናታት ወጻኢ ሩስያ ንህላውነታ ኣብ ሓደጋ ዘእቱ ኩነት ምስ ዝፍጠር ጥራይ ኒውክለሳዊ ኣጽዋር ክትጥቀም ከም እትግደድ ኣፍሪቃ ቱርኪ ኣባል ውድብ ሃገራት ሻንጋይ ክትከውን ውጥን ከም ዘለዋ ፕሬዚደንት ኤርዶጋን ሓቢሩ ኣብ ጃፓን ብሓደጋ ህቦብላዊ ማዕበል ከቢድ ንዋታውን ማሕበር ቀጠባውን ክሳራታት ወሪዱ ዝርዝር ዜና ኣብ ሞከስ ሆስፒታል ጋሽባርካ ዝተዋደደ ሕክምና ዓይኒ ዜጋታት በቀረባ ብቑዕን ዝተማለና ኣገልግሎት ክረኽቡ ከምኡውን ዕረት ኣብ ምክልኻል ዓባ ኣበርክቶ ይገብራሎም ኣብቲ ሆስፒታል ሓላፊ ኣሃዱ ሕክምና ዓይኒ ኣቶ ዮናስ ገብረታቴዎስ ነይሩ ናብ ዝሃቦ ሓበሬታ እቲ ዝዋሃብ ኣገልግሎት ሓፈሻዊ መርመራ ሕክምናን መጥባሕትን ከም ዘጠቓልል ብምጥቃስ ተዋዲዱ ዘሎ መሳርሒታት ዓቕሚ ሰብን መድሃኒትን ስርሖም ብብቕዓት ንምትግባር ዝሕግዝ ምዃኑ ኣብሪሁ ኣብ ዝሓለፈ 8 ኣዋርሕ ን1991 ተገልገልቲ መጥባሕቲ ክግበረሎም እንከሎ ን235 መነጽር ከም ተዋሃቦም ዝሓበረ ኣቶ ዮናስ ኣብ ንኡስ ዞባታት ባሩንቱ ላዕላይ ጋሽ ኣቑርደትን ተሰነይን ብመልክዕ ወፍሪ ኣብ ተምሃሮ ዝካየድ መርመራታት ውፅኢታዊ ምዃኑ ብምጥቃስ ብሰንኪ ሸረርትነትን ጉድለት ጽሬትን ዝኽሰት ሕማማት ዓይንን ሳዕቤናቱን ምውጋድ ጽሬት ክዝውተር ኣተሓሳሲቡ ኣብ 2021 ኣብ ንኡስ ዞባታት ከርከበት ጎልጅን ፎርቶሳዋን ብዝተገብረ ወፍሪ ልዕሊ 4000 ዜጋታት ክምርመሩ እንከለዉ 920 መጥባሕቲ ከም ተገብረሎም ልዕሊ 300 ድማ መነጽር ከም ተዓደሉ ጠቒሱ ድማ ኣብተን ካልኦት ንኡስ ዞባታት ተመሳሳሊ ወፍሪ ንምክያድ መደብ ከም ዘሎ ገሊጹ ነርስ ፍሮይኒ ሃብተ ስላሴ ቦገና ምቕያሕ ዓይኒ ረምድን ሓበለ ዓይንን ብተደጋጋሚ ዝኽሰቱ ሕማማት ምዃኑን ብምጥቃስ ዓይኒ ኣዝያ ተነቃፊት ህዋስ ስለ ዝኾነት ንሕማም ዓይኒ ወይ ድማ ንጸገም ምርኣይ ዝተቓልዑ ዜጋታት ብዝቐልጠፈ ናብ ትካል ጥዕና ክመፁ ከምኡውን ብኪኢላ ሓኪም ዓይንን ዝተኣዘዘሎ መድሃኒት ብግቡእ ክጥቀምሉ ኣዘኻኺራ ኣባል ክፍሊ መነጽር ዓይኒ መንእሰይ ልዋም ተኽለ ብርሃን ድማ ተመርሚሩ መነጽር ዝተኣዘዘሉ ዜጋ ብነጻ ከም ዝዳለወሉ ብምብራህ ዝበለጸ ኣገልግሎት ንምሃብ ዘለዎም ሕፅረታት ፍታሕ ክናደሉ ተላብያ ተገልገልቲ ብወገኖም ምውዳድ ሕክምና ዓይኒ ኣብ ሞከስ ሆስፒታል ጋሽባርካ ካብ ሃልኪ ግዜን ገንዘብን ድሒኖም በቀረባ ዝተማላ አገልግሎት ክረኽቡ ኣኽኢልዎም ከም ዘሎ ገሊጾም ናብ ካል ዜና ምስንሰግርም ጨንፈር ሚኒስትር ትምህርቲ ዞባ ማእከል ብቴክኖሎጂ ኮምፒውተርን ሙዚቃን ዝተሰልጠኖም 142 ተምሃሮ ትማላ መሪቖም ወኪል ኤሪና ናዝሬት በይን ዘዳለቶ ጸብጻብ አማኑኤል ገብራይ ካውሮቦይ ጨንፈር ሚኒስትር ትምህርቲ ዞባ ማእከል ምስ ማእከል ትምህርቲ እንዳሃሳስን ተምሃሮ ብምትሕባር ብቴክኖሎጂ ኮምፒውተርን ሮቦታዊ ቴክኖሎጂን ከምኡውን መባታዊ ትምህርቲ ሙዚቃ ንኽልተ ኣዋርሕ ዝሰልጠኖም 142 ተምሃሮ መሪቖም ሰልጠንቲ ካብ 19 ኣብያተ ትምህርቲ ዝተዋፅኡ ኮይኖም 48 ሚእታዊ ደቂ ኣንስትዮ ይርከቦም ኣብቲ ናይ ምምረቕታ ስነ ስርዓት ኣብ ሚኒስትር ትምህርቲ ዳይሬክተር ማእከል ትምህርቲ እንዳሃሳስን ተምሃሮ መምህር ደስበለ መሓሪ ኣብ ዘስምዖ ቃል እቲ ብምትሕባር ሚኒስትር ትምህርቲ ሚኒስትር ዕዮን ማሕበራዊ ድሕነትን ማእከል ስነዳን ምርምርን ህዝባዊ ግንባር ንዴሞክራሲን ፍትሕን ምምሕዳር ዞባ ማእከልን ዝተመስረተ ማእከል ተምሃሮ ኣብ ክረምቲ ዕረፍቶም ተወሳኺ ክልሲ ሓሳባውን ግብራውን ፍልጠትን ክእለትን كاسمرون كم مرامرون زحجز مخان قريتهم. العمود ما تمهارو أكتر زيونا تمارسو كسمعلو كم مرامرون تحليل مستمسكين. كسر لما بركز برو بسات تمهارو تتركم تكون صحيحين. تمالا كم تستوطنا بعود ما جت 5 سلاسل قلت ستون.
መምህር ደስበላ አስዒቡ ጽልዋ ሰልጠንቲ ኣብ ኣብያተ ትምህርቲ ክሰፍሕ እንተዳ ኮይኑ ምክታል ኣብያተ ትምህርቲ ወሳኒ ምዃኑ ብምጥቃስ ኣብ ኣብያተ ትምህርቲ ኣብ ዘለዋ ክለባት ተሓቂፎም ዝምዕብሉሉ ኩነታት ክፍጠር ኣዘኻኺሮም ሓላፊ ጨንፈር ሚኒስትር ትምህርቲ ዞባ ማእከል መምህር በላይ ሃብተጋብሩ በወገኑ መሰረት ምዕባል ሃገር ኣብ ትምህርትን ክእለታትን ስለዝምርከስ ጎኒ ቀለማዊ ትምህርቲ ንምንእስያት ብሞያ ዝኹስኩሳት ትካላት ተዋዲደን 19 ተምሃሮ ሞያ ከጥርዩ ይግበር ከም ዘሎ ብምጥቃስ ማእከል ትምህርትን ዳሃሳስን ተምሃሮ ኣብ መላእ ሃገር ብደረጃ ዞባን ንኡስ ዞባን እናማዕበለ ናብ ኩለን ኣብያተ ትምህርቲ ዝወርደሉ ኩነታት ንምፍጣር ክስራሓሉ ዘለዎ ምዃኑ ስሚሩሎም ብ19 ቁፅር ዜጋታት ሞያ አጥሪው ንነፍሶም ንሃገሮም ክውስኑ ይግበራል ብቋዓት ዜጋታት ዝተፈላለዩ ሞያ ሰነቁ ንምህናት ግን ቆልዑ ካብ ርእስነቶም ጀሚሮም ጎኒ ዘለቀለዉ ትምህርቲ ንዝተፈላለዩ ዓይነት ሞያታት ካብ ርእስነቶም ጀሚሮም ዝላለዩ ንዝስልጥኑን ዝምባሪኦም ቀልጢፎም ከለልዩ ዝሰፍሐ ዕድል ይረኽቡ ኣብ መወዳእታ ድማ ኣብቲ ዘልምዕሉ ዓውዲ ኣቶም ትምህርቶም ብምቕፃል ዝያዳ ኣትለቲ ብምዃን ይበቑ መምሃራን ድማ ንኣገዳስነት ናይ ትምህርቲ ኣብ መጻኢ ህይወት ተምሃሮ ብምጥቃስ ብዝቐሰሞ ፍልጠት ከይትድረቱ ኣቕምሳቶም ከበርኹ ክፅዕሩ ወለዲ ድማ ከታብዕዎም ተላብዮም ኣብ መወዳእታ ዕዱማት ተምሃሮ ንዘዳለዎ ምርኢት ተዓዚቦም ኣብ ንዞባ ሓጋዝ መምሕዳር ከባቢ ግላስ ኣብ 2010 ሃማደ ብዝገብረለ ነገፍ ብጥሪ ዝተጣየሳ ለይቲ ስድራ ደቂ ኣንስትዮ ኣብ ምነባብሮን ምምሕያሽ ኣርየን ካብተን ነፍሲ ወከፈን 5 ጠለቤጊዕ ዝተዓደላ ደቂ ኣንስትዮ እተን ዝበዝሓ ጽቡቕ ስለ ዝተኸናኸነአን ኣብ ቁጠባዊ ኩነታተን እወታዊ ለውጢ ከምፃእ ከለዋ ገለ ግን ብዝተፈላለዩ ምኽንያታት ክስስና ከም ዘይከኣላ ተሓብሬቱ ኣፍሊጡ ንዝተዋሃባ ኣጣል ተኸናኺና ናብ 7 ዘብፅሓተንን ኣብ ህይወታ ሩይ ምዕባለ ዘመዝገበትን ወይዘሮ አልጋንሽ ወልደ የሱስ ምስጢር ዓወታ ጻዕርን ዕቱ ክንክንን ከም ዝኾነ ብምግላጽ ካልኦት ደቂ ኣንስትዮ ተረባሕቲ ናይ ትዕድል ዝኾናሉ መርያት ክፍጠር ተላብያ ነተን 5 ኣጣል ናብ 17 ዘብፅሓተን ወይዘሮ ትዕቢ ኣስፋ ወገና ካብ ተጻባይነት ተናጊፋ ሓዳራ ብግቡእ ተኣሊ ከም ዘላ ብምግላጽ ንሃማደን መምሕዳርን ኣመስጊና ኣመሓዳሪ መምሕዳር ከባቢ ግላስ ኣቶ ኣሰናይ ጴጥሮስ ድማ ብሃማደን ካልኦት ኣካላትን ንጽጉማት ወገናት ዝግበር ዓይነታዊ ሓገዛትን ናይ ምጥያስ መደባትን መነባብሮኦም ኣብ ምምሕያሽ ዓቢ ኣስተዋፅኦ ስለ ዘለዎ ብዝተጸንዐ ኣገባብ ክቕጽል ኣዘኻኺሩ ዜና ስፖርት ኤርትራውያን ስፖርተኛታት ኣብ ኣውስትራልያ ጋቦን ፖላንድን ሰርቢያን ኣብ ዝተኻየደ ዝተፈላለዩ ውድድራት ድሙቕ ዓወት ኣመዝጊቦም ጋዜጠኛ ተስፋለት መብራቱ ዘዳሎ ጸብጻብ ይስዕብ ኤርትራውያን ስፖርተኛታት ኣብ ዝቀዳመ ሰንበት ኣብ ዝተፈላለዩ መድረኻት ውድድር ድሙቕ ዓወት ኣመዝጊቦም በዚ መሰረት ኦሎምፒካዊት ኣትሌት ናዝሬት ወልዱ ሎሚ ኣብ ሲድኒ ኣብ ዝተኻየደ ውድድር ማራቶን ሳልሳይ ተርታ ብምሓዝ ተሸላሚት ነሓስ መዳልያ ኮይና ኣትሌት ናዝሬት ኣብዚ ብመለክዒ ማሕበር ኣትሌቲክስ ዓለም ናይ ወርቂ ደረጃ ዝወሃቦ ውድድር 2 ሰዓት 26 ደቂቕን 14 ካሊእትን ብምዝጋብያ ንሽልማት በቂዓ ኣብ ወርሒ ሚያዝያ ኣብ ደቡብ ኮርያ ኣብ ዝተኻየደ ማራቶን ቀዳማይ ደረጃ ብምሓዝ ሃገራዊ ክብረ ወሰንን ናይቲ ውድድር ዝበለጸ ግዜን ዘመዝገበት ኣትሌት ናዝሬት ኣብ ወርሒ ሓምለውን ኣብ ኦሬጎን ሕቡራት መንግስታት ኣሜሪካ ኣብ ዝተኻየደ ሻምፒዮን ኣትሌቲክስ ዓለም ራብዒቲ ከም ዝወጸት ይፍለጥ ምስ መሰልጠኒ ማእከል መረብ ሰቲት ንልዕሊ 17 ዓመታት ዝተኣልየት ኣትሌት ናዝሬት ወናኒት ሃገራዊ ክብረ ወሰን 400 ሜትር 10 ኪሎ ሜትር 21 ኪሎ ሜትር 25 ኪሎ ሜትር 30 ኪሎ ሜትርን ማራቶንን ኮይና ንዓመታ ኣብ ቡዳፔስት ሃንጋሪ ኣብ ዝካየድ ሻምፒዮን ኣትሌቲክስ ዓለም ሓንቲ ካብ ተጠመቲ ኣትሌታት ከም ትኸውን ይንገር እዚ ከምዚ እንከሎ ኣብ ጋቦን ኣብ ዝተኻየደ ናይ 10 ኪሎ ሜትር ናይ ጽርግያ ውድድር ኣትሌት ሳምሶም ኣማረ ብ29 ደቂቕን 55 ካሊእትን ቀዳማይ ብምውጻእ ድሙቕ ዓወት ኣመዝጊቦም ዝሓለፈ ሰሙን ናብ ፖላንድ ዘምርሑ ኤርትራውያን ኣትሌታት እውን ኣተባባዕ ውጽኢት ከም ዘመዝገቡ ተፈሊጡሎም በዚ መሰረት ኣትሌት ናጽነት ኣማኑኤል ኣብ ናይ 10 ማይል ውድድር ብ52 ደቂቕን 44 ካሊእትን 5 ተርታ ክትሕዝ ከላ ኣትሌት ሄኖክ ተስፋይ ከዓ ኣብ ተመሳሳሊ ውድድር ሻምናይ ወጽዮም
أتلت نصنت أبزو ردر بزمزقبتو غزي نحمشته 10-16 كيلومتر هجراو كبرو سنكتش بتبغي علام زوم لو معمت أماراتون أمستردام نموددار أب حيال من ركبوا أتلتات أم نايوشت هاجر نايجوبا وردر زور الشامبيون كم زدوفو أير السعن بخالو وجن بعصرت شو عت مسكرم أبستزازمة زور سربيا إيرتراوي تقردماي داويت يمانه نوردرو بعصرت 5 ساعات 18 دقيقة 30 كلتن كاليتن بمززام قداماي وصيوم داويت بزي كازي أبني عقب وردر كالأي أبنينت بوردر كالسالساي ترتا بمحد صوتو زازي ملوم أب كلتشحن عسران حدن شامبيون إيرتراس تسمي داويت أبزو وردر 4 نا يفسي أينت بي أوهلي للوم بس ترخبة عوتن كل هزبير تابع فشان أفكار سبورت ما فلاي وهانا نبل كبرات عزب سعبا قراوزيان تاتشي مكتالكم كتقول دقيمة بغبر عدم زينا مسنادو يرتيفي ناوتو كبرات عزب تسلم مكتالكم مازي مسكن زينا وطاي روسيا هلاونتا بحركات زوتو كونت مزفتر تراي نيكلاساو صوار كتقم كم تجدد دقيمة أفريقيا روسيا نزز حبرت بريزيدنت أمريكا جو بايدن روسيا بكونات يوكرين نيكلاساو صوار كتقم كم تغل تحرم ماتيوم أب كونات يوكرين نيكلاساو صوار كتوافر لاينت كم زي بلوز تغسط روسيا بريزيدنت بايدن توختاخي مجلس إيتات كام مهاب كحيب تصوي عام بريزيدنت فلاديمير بوتين هاجرو أب لعليان مشارختان متقعت مزكاة راي نيكلاساو صوار كتقم كم تغل أقدم أبزهابو مجلس محبار يذكر ሚኒስተር ምክልኻል ሩስያ ሰርጌይ ሼጉ ቦገኑ ሃገሩ ኒክለሳው አጽዋር ንኒክለሳው መጥቃዕታት ንምምካት ጥራይ ከም ተውዕሎ ኣብ ዝሓለፈ እዋን ሓቢሩ እዩ ቱርኪ ኣባል ውድብ ሃገራት ሻንጋይ ክትከውን ውጥን ከም ዘለዋ ፕሬዝደንት ጣይብ ኤርዶጋን ሓቢሩ ፕሬዝደንት ኤርዶጋን ቱርኪ ዝመጽእ ዓመት ኣብ ህንዲ ኣብ ዝካየድ ዓመታዊ ዋዕላ ኣባል ሃገራት ናይቲ ውድብ ወግዓዊ ሕቶ ከተቕርብ ከም እትኽእል ትማሊ 17 መስከረም ኣሚቱ ምጽምባር ቱርኪ ንዓ ይኹነት ውድብ ኩሉ መድያዊ ረብሓታት ከም ዝህለዎ እዩ ፕሬዝደንት ኤርዶጋን ገሊጹ ዘሎ ናብቲ ውድብ ንምጽምባር ዝሓለፈ ዓመት ሕቶ ዘቕርበት ኢራን ሕቶኣ ተቐባልነት ከም ዝረኸበን መስርሕ ኣባልነታ ዝመጽእ ዓመት ክዛዘም ምዃኑን ይሕበር እዚ ኣብ 2001 ዝተመስረተን 8 ኣባላት ሃገራት ዝሓቆፈን ቁጠባውን ጸጥታውን ውድብ 400 ካብ ብዝሒ ህዝቢ ዓለምን 30 ጃምላ ዓለማዊ እቶትን ይሽፍን ኣብ ደቡባውን ምዕራባውን ገማግም ጃፓን ተኸሲቱ ዘሎ ናም ማዶል ዝተሰመየ ቦብላው ማዕበል ከቢድ ንዋታውን ማሕበር ቁጠባውን ክሳራታት የውርድ ኣሎ በቲ ኣብዚ ዓመት እዚ ኣብታ ሃገር ካብ ዘጋጠሙ ተመሳሰልቲ ሓደጋታት ዝሓየለ ክኸውን ከም ዝኽእል ዝግለጽ ዘሎ ማዕበል ሎሚ 18 መስከረም 30,000 ኣባይቲ ብዘይ ሓይሊ ኤሌክትሪክ ከም ዘትረፈን ልዕሊ 500 በረራታት ነፈርቲ ከም ተሰረዘን ተገሊጹ ብዘይካዚ ብሰንኪቲ ናብ ካልእ ከባቢታት ጃፓን ክልሕም ከም ዝኽእል ዝጥቀስ ዘሎ ቦብላው ማዕበል ኣስታት 3 ሚልዮን ሰባት ባሉታ ከም ተጸለዉ ሰመዝቲ ሃገር ሓቢሮም ኣብ ጃፓን ኣብዚ ዓመት ዝጥራይ 14 ሓደጋታት ቦብላው ማዕበል ከም ተኸስተ ጸብጻባት ይረዱ ክሊማዊ ምምዝባል ዝጠንቁ ሓደጋታት ቦብላው ማዕበል ብፍላይ ኣብ ሃገር ኤስያ ንዓበየ ይመጽእ ከም ዘሎ ይጥቀስ ሎሚ 18 መስከረም ኣብ ደቡባዊ ምብራቕ ደሴት ታይዋን 6.9 ሬክተር ሓደጋ ምንቅጥቃጥ ምድሪ ተኸሲቱ በቲ ሱናሚ ከይስዕብ ተሰጊኡ ዝነበረ ምንቅጥቃጥ ኣብ ህይወት ሰብ ዝወረደ ጉድኣት እኳ እንተዘየለ ከቢድ ንዋታዊ ዕንወት ከም ዝሰዓበ ግና ተገሊጹ ኣሎ ብሰንኪቲ ኣብ 10 ኪሎ ሜትር መዓሞ ዘጋጠመ ሓደጋ ኣብ ልዕሊ ዓበይቲ ህንጻታት መስመራት መጓዓዝያን ኤሌክትሪክ ሲቲን ዕንወት ከም ዘወረደ ተፈሊጡ ኣብ ደሴት ታይዋን ትማሊ 17 መስከረም እውን 6.6 ሬክተር ሓደጋ ምንቅጥቃጥ ምድሪ ከም ተኸስተ ጸብጻባት ይረዱ ኣብታ ደሴት ኣብ 1999 ብዝተኸስተ ምንቅጥቃጥ ልዕሊ 2000 ኣብ 2016 ካ ልዕሊ 100 ሰባት ከም ዝሞቱ እቶም ጸብጻባት ብተወሳኺ ይጠቕሱ ኣሜሪካ ኒውክለሳዊ ንጥፈታ ሰሜን ኮርያ ከም ዘሸቐላ ብምሕባር ናብ ሓውሲ ደሴት ኮርያ ስትራቴጂካዊ ኣጽዋር ከተዋፍሩ ምዃና ሓቢራ እዚ ዝተገልጸ ኣሜሪካን ደቡብ ኮርያን ብ16 መስከረም ኣብ ከተማ ዋሽንግተን ኣብ ዘካየድዎ ናይ ሚኒስትራት ርክብ እዩ ክልቲአን ሃገራት ኣብቲ ርክብ ካብ ሰሜን ኮርያ ክመጽእ ንዝኽእል ጸጥታዊ ስጋት ምግታእ ወታደራዊ ምትሕብባርን ከም ዘሕይል ኣፍሊጠን
ሰሜን ኮርያ ኒውክሌሳዊ ፈተነ ምስ ተካይደ ሓያል መልሲ ግብሪ ከም ዝህባሉ ኣሜሪካን ደቡብ ኮርያን ኣጠንቂቐን ኣለዋ። ሰሜን ኮርያ ወናኒት ኒውክሌሳዊ ኣጽዋር ምዃና ብምዋጅ ነቲ ስትራቴጂካዊ ኣጽዋር ግዳማዊ ተጻወታት ንምምካት ከም እትጥቀመሉ ኣብ ዝሓለፈ ሳምንታት ምሕባር ይዝከር። ሰሜን ኮርያ ተኽታኺ ክትብል እትገልጾ ወተሃደራዊ መናውራታት ኣሜሪካን ደቡብ ኮርያን ምስ ዘይቋርጽ ፈተነ ኒውክሌስ ከም እትካይድ ከተጠንቅቕ ጸኒሓላ። ብሰንኪ ለበዳ ኮሮና ቫይረስ ተወንዚፉ ዝጸንሐ ሓበራዊ ልምምድ ኣሜሪካን ደቡብ ኮርያን ኣብ ዝሓለፈ ወርሒ ነሓሰ ዳግማይ ከም ዝጀመረ ጸብጻባት የረዱ። ዝኸበርኩም ተዓዘብቲ ዜና ንምዛማር ሳ ዜና ክደግመልኩም። ኣብ ሞከስ ሆስፒታል ጋሽባርካ ዝተዋደደ ሕክምና ዓይኒ ብቑዕን ዝተማለን ኣገልግሎት ይህብ ኣሎ። ጨንፈር ሚኒስትሪ ትምህርቲ ዞባ ማእከል ብቴክኖሎጂ ኮምፒውተር ሙዚቃን ዘሰልጥኖም 142 ተማሃሮ ኣምሩ። ኤርትራውያን ስፖርተኛታት ኣብ ዝተፈላለየ መድረኻት ውድድር ድሙቕ ዓወት ኣመዝጊቦም። ኣብ ዜናታት ወጻኢ ሩስያ ንህላውነታ ኣብ ሓደጋ ዘእቱ ኩነት ምስ ዝፍጠር ጥራይ ኒውክሌሳዊ ኣጽዋር ክትጥቀም ከም ትግደድ ኣፍሊጣ። ቱርኪ ኣባል ውድብ ሃገራት ሻንጋይ ክትከውን ውጥን ከም ዘለዋ ፕሬዚደንት ኤርዶጋን ሓቢሩ። ኣብ ጃፓን ብሓደጋ በብላዊ ማዕበል ከቢድ ንዋታውን ማሕበረ ቁጠባውን ክሳራታት ወሪዱ። ዝኸበርኩም ተዓዘብቲ ንሎሚ ሰንበት ምሸት 18 መስከረም ዝተዳሎ ዜናዊ መሰናዶ ኣብዚ ፍጸም ስለምክታልኩም ኣዝየ ምስግን። ውድድር ታሪኻዊ ፍልጠት ብውያ መበል 27 ክፋል ጽዕባ ተቕሪ መደብያ ብወገነይ ሰላም።